كاب استوديو زينا RTV جو سلام تناطقبلوا زغبركم تعزبتنا كم تمسيو ساعتنا اخيلون لومي سنبت شعات ترستدالو زيناهم سنادو حيزلكم قريب لهم مساهم صنحن زينا زغربني ميكائيل حرقو فرماكم بقنطو تاتو فيلم بريزيدنت إسياس بمغنيات حدش عامات زوبا ومعبالتات زبيتا وكونتات زتوكورك على معتتيبو رومي بستقبر مرمراتات 30 كرتن زيكاتات بكورنا فارس ملكافون كرقاقتن كله 20 دما تفانيهم ها مامته زوبا دوبو باب ممعبال عاقمتات وصيتاو سراح كم زعامه مگمگيمو ابزيناتات وصاي اب كازاخستان حرسهم زغصل نعبي لعلي 177 كم تقتلوا تغليصوا إيران لعلي 5 زي أمريكا بصلي مسجب كم زسفرت حبيرا أبو نيجيريا باستخدام مدقعتي هو لعلي كرت سيميتي السلام سوات كم استفاه تجلسوا زرزر زينا بريزيدنت إسياس أفورقي تمالك رام شومون تترغل تشعين إسران كلتن بيري تيفين راديو دمس حفاش إيرتران بغطاب استمحل لفك على متيق أبزباو معبالتاتن زيبيتا وكونتاتن زتوكور السفيح مبريهبوم بملكع تصبط عم استدالو تحستو دانايت قبريوت كتغربعا على محدد بريزيدنت إسياس أبزوباوي معبالتات بحفشة أب إثيوبيا زولو كونتات دما بفلاي حلالاخي ترى قداموين حالتات أب قجت إثيوبيا أب لعلي إرتراز تبين زي حقا وسان إقدا كونتات سودانن متعي أمتاتون أب زمدنا إرتران چاينان كمون أب قدامنتات هاقراوي مدبات لمعاتن دحنتن كلتشحن عسران كلتن زقنعينيرو بريزيدنت إسياس أب مبرهيو مستي أب إثيوبيا زمت اللوت إيتا أساسيرو بزوبا درجة حدش ناي سلامن متحببارن تسفا تفتيرو منبارو بزدما إيرترا مس إثيوبيا أب نطف صمدو كمزا أتوت انتو خونه إذا زوباو معبالزي چنكت زفت أرلوم حيلتات بمنقد جاندا ويانه نتهواهو نمزراق نابو تهدراو عندرا كمزا مروحو اتوت اندما أب إثيوبيا ناي سرعت لوتي بممزا بقندو ني إيرترا متقع منبارو أب زرزر ناي توتن أب إيرترا لعلي ميتي شوتوتات كتقع تمريتو منبارو إيرترا نتخونتات بقربات كتاتولو سنزنبرا دما حقاوي ناي نفسه مكلخال سقومتي كمزو وسدت اتقدامي عندنا مسفشلة بلاختو ويانا زتخايدة صعق دبلوماسياوي تصغطن منغستي إثيوبيا زوسدو بيناوي تخسي دو ناي مبال سقومتن نجاندا ويانا نابكالاي عندنا سلزم روحو ابتز حلف حدا عمت اتوقعنا ماكن إثيوبيا بملحم كبيد عنوات كمزس عبا اب مودعتا عند قداي نايز عند رازي حزب تግራይ كم زنبره كابزي تمكروزي تمرتي بمقسام كا تفطيرو زلو ማህሰይቲ ንምፍዋስ حزب تግራይን حزبታት ኢትዮጵያን ንቅድሚት ዝጠመተ ሰፊሕ አመለኻኽታን ጻዕርን ከም ዘድልዮም አገንዚቦም ኣብ ልዕሊ ኤርትራ ዝተወሰነ እገዳ ብዝምልከት ፕሬዝዳንት ኢሳያስ እዚ ናይ ሕጂ እገዳ ጥራይ ዘይኮነ ቅድሚኡ ዝተሃቀነ እገዳታት ውን ዝኾነ ሕጋዊ መሰረት ከም ዘይነበሮ اتخونتات مسقفح علماوي كونتات زتأساسر كوينو بقندو نتبرق فشلت بوليسيتات سفلو يربح معرابا وعالم مخانو اغنزيبوم اتزتوز دوسانه هاسيا يبلو نكوا انت زي تباهله حزب منغستن ايرتراغن نويح تمكروس لزلوام نزتات ابوزي كم زحلفه تصابوتات بصنعت سغيروم اب علامهم كاب مصح كم زي عنقفو ارديوم اب سودان زلو معبالتات وصيت نايتي ببغزيو اب تهاجر كخصص زصنحه قنوع فتح زي رخبه زتوهلله ونزف صقمات مخانو نزي زبيتاو كونتات بممزماس كغبر زصنحه قداماو متاتاو كا نتخونتات كم زحلالخو بمغلاص اتتفطيرو زلو تهواس كونتات حجي وين ببسل املخاختا حزبن بوليتيكاوي حيلتاتن سودان كفتح كم زخل اسميرلوم نزمدنا إيرتران چاينان بزملكت بريزيدنت إسياس زمدنا كليتين هاجرات كابسوسات زجمرنبر حدش كم زي كونه تقيسو إذا حجي أمونغو إيرتران چاينان زتختم سممع نتزصنح زمدنا نابزبرخ درجة زسغاغر سفيح قطباون دحنتاوي مدايات كم زتقال المخانو ارديوم بريزيدنت إسياس نمدبات هاجراو لمعات كلتشحن إسران كلتن أبز ملكت حتو نايز عامت زي مدبات لمعات مقتصلتا نايتي أقدمو زتحانت هاجراوي لمعاتاوت انكوينو قدامنتا تواهيبو زتكبر مدبات بقندو أب تحت غرصي ساعاتن ماين زقنع كوينو
እዚ መደባት እዚ ከዓ ምስ መደባት ሃገራዊ ድሕነት ተኣሳሲሩ ብዝሓየለ ውዳበን ሰፊሕ ሱታፊ ህዝብን ክስርሓሉ ውጥን ተታሒዙ ከም ዘሎ ኣረዲኦም ናብ ካል ዜና ምትንሰግር ኤርትራውያን ተቐማጦ ካይሮ ብ26 ታሕሳስ ኣብ ዘካየዶ ሴሚናር ክተት ከም መድረኻዊ ግድነት ጥሙርን ውህዱን መደባት መኽተን ምዕዋት ውዳበታቶም ኣደልዲሎም ካብኣቶም ዝሕተት ከማሉ ዘለዎም ድልውነት ኣረጋጊጾም ኣምባሳደር ኤርትራ ብሪፓብሊክ ግብፂ ኣቶ ፋሲል ገብረስላሴን ተሳተፍቲ ኣብ ዝሃቦ መግለጺ ክተት ንህዝቢ ኤርትራ ሓድሽ ከም ዘይኮነ ብምጥቃስ እቲ መደባት ብቐንዱ ህዝቢ ዝሰረቱ ህዝቢ ዝጉልበቱ ከምኡውን ንረብሓ ህዝብን ሃገርን ስለ ዝኾነ ናይ ነፍሲ ወከፍ ዜጋ ንቑሕ ተሳትፎን ኣበርክቶን ከም ዝሓትት ገሊጾም መደባት ክተት ልምዓታዊ ድሕነታዊ ፖለቲካዊ ዲፕሎማስያዊ ዜናውን ባህላዊ መርያት ከም ዘጠቓልል ዝጠቐሰ ኣምባሳደር ፋሲል ዝርዝራዊ መብሪ ሂቡ ኣብቲ ሴሚናር ንህልው ኩነታትን ምዕባለታትን ዞባናን ጎደበናን ብዝምልክት እውን ሰፊሕ መግለጺ ቀሪቡ ኣብ መወዳእታ ተሳተፍቲ ድልውነቶም ብምርጋጽ ናብ መንስያ ዝቐንዐ መደባት ጓስጓስ ክሕይል ተላብዮም ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ምስ ንሰግር ሓበሬታ ካብ ሚኒስትሪ ጥዕና ሎሚ ኣብ መውሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት 32 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም 4 ካብ መውሸቢ ማእከል 28 ድማ ካብ መመርመሪ ማእከላት ኮይኖም ኣድራሾኦም ከክልተ ካብ ቲራቮሎ 4 ስመራ ዕዳጋ ሐሙስ ሰንበል ገዛባንዳን ኣኽርያን ከምኡውን ሓደ ካብ ጸጸራት ኦም ሓጀር ዓዱ ጉዓዳት ማእከል ከተማ ማይጭሆት ተኾምቢያ ኣውጋሮ ኣባሻውል ኣውርደት ፓራዲዞ ምህራም ጭራ ሓዝሓዝ ከረን ደንበስ ሰንበል ገጀረትን ጾሮናን እዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ጸንሑ 23 ዜጋታት ሓዊዮም ተፋንዮም ኣለዉ በዚ መሰረት ጠቕላላ ኣውፅኡ ብኮሮና ቫይረስ ዝተወለፉ ዜጋታት ክሳብ ሎሚ 8335 በፂሕሎ 7961 ካብዚኦም ሓዊዮም ዝተፋንዉ 82 ብሞት ዝተፈለዩ 292 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 9 ጥሪ 2022 ሃገራዊ ማሕበር መንስያትን ተማሃሮን ኤርትራ ጨንፈር ዞባ ደቡብ ኣብ 2021 ናብ ምምዕባል ዓቕምታት ውፅኢታዊ ስራሕ ከም ዝዓመመ ገምጊሙ ብሓደ ጥራብ ከተማ መንደፈራ ኣብ ዝተቓንዐ ኣኼባ ሓላፊቲ ጨንፈር ኣቶ ግርማይ ገብሩ ኣብ ዘቕረቦ ጸብጻብ ሞያዊ ስልጠናታት ምትባዕ ንብሉጻት ተማሃሮ ኣብ ምብራቕ ንቕሓት ዘተኮሩ ሴሚናራት ከምኡውን ማእቶታዊ ንጥፈታት ዘጠቓልል መደባት ከም እተተግበረ ገሊጹ እቲ ስልጠናታት ኣብ ምሕደራን መሪሕነትን ከምኡውን ምቕሳም ሞያታት ዘተኮረ ምንባሩ ጠቒሱ ድማ ካብ 12 ንኡስ ዞባታት ዝተዋፅኡ 1079 መንስያት ብጽገና ኤሌክትሮኒክስ ኮምፒውተር ቴክኖሎጂ ግራፊክስ ምድላው ምግቢ ድራውሊኮን ምርባሕ ደርሁን ንህብን ከም ዝሰልጠኑ ኣፍሊጡ ማሕበር ቁጠባዊ ጸገማት ዘለዎም ኣብ ምርባሕ ደርሁን ንህብን ስነ ጽባቐ ጸጉሪ ርእሲ ግራፊክስን ካልእን ዝነጥፉ መንስያት ካብ ተበግሶታቶም ንከይበኽሩ ልዕሊ 723,000 ናቕፋ ልቓሕ ከም ዝሃበ እውን ኣብሪሆም ብዘይካዚ እውን ባህላውን ስነ ጥበባውን ንጥፈታት መንስያት ክብ ንምባል ምስ ክፍሊ ባህልን ስፖርትን ብምውሃድ ዝተወጠኑ መደባት ከም ተተግበሩ ዝሓበረ ኣቶ ግርማይ ሽማግለ ዕሩኽ መንስያት ኣብ ንኡስ ዞባታት ሕፅረታት መሰልጠን ማእከላት ኣብ ምፍታሕ ንዝገብሮ ኣበርክቶ ብምስጋን ምምሕዳራት ኣብ ምሕያል ኩሉ መድያዊ ብቕዓት መንስያት ብዕቱብ ክሰርሓ ኣተሓሳሲቦም ኣብ መዛዘሚ ሓላፊ ፖለቲካዊ ጉዳያት ትግደፍ ዞባ ደቡብ ኣቶ ኢድሪስ ዓሊ መንስያት ብባህልን ክብርታትን ሕብረተሰቦም ተኸስኪሶም ዓቕምታቶም ፍልጠቶምን ዝዕቢሉ ባይታ ምፍጣር ሓላፍነት ናይ ኩሎም ኣካላት መንግስትን ኮምን ከም ዝኾነ ኣስሚሩሎም ኣብ ዞባ ማይ ዓይኒ ብቕዓት ትምህርቲ ንምምሕያሽ ዝዓለመ ስልጠና ብ2-3 ጥሪ ተዋሂቡ ኣብቲ ሱፐርቫይዘራት ርእሰ መምሃራንን ኣባላት ቤት ጽሕፈት ሚኒስትሪ ትምህርቲ ንኡስ ዞባን ዝተሳትፎ ስልጠና ውፅኢታውያን ሜላታት መስርሕ መምሃርን ምስትምሃርን ተራማዋለ ህፃናት ኣብ ብቕዓት ጀመርቲ ተምሃሮ ምሕደራ ግዜ ኣብ ትምህርቲ ኣገዳስነት ርክባትን ዝምድናን መምሃራንን ወለድን ተምሃሮን ከምኡውን ኣገባባት ምሕጋዝ ድኻም ዘርኣዩ ተምሃሮ ዝብሉ ዛዕባታት ብሰፊሑ ቀሪቦም እቲ ስልጠና ብቕዓት ትምህርቲ ንምምሕያሽ ኣብ ዘካየዶ ጻዕሪ ሓጋዚ ምዃኑ ዝገለጹ ተሳተፍቲ ኣብ መጻኢ እውን ተመሳሳሊ ስልጠናታት በብደረጅኡ ክውደብ ተላብዮም ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ማይ ዓይኒ መምህር ጣዕመ ፍቱይ ኣብ ዘስምዖ ቃል
ርእሰ መምህራን ኣብ ኣብያተ ትምህርቶም ናይ ስራሕ ወንን ድርኺትን ምፍጣር ኣበርቲዖም ክሰርሑ ብምዝኻር ብቕዓት ትምህርቲ ንምምሕያሽ ናይ ሓባር ፃዕሪ ከም ዘድላ ገንዚቡ ኣመሓዳሪኑ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ ብቕዓት ትምህርትን ተምሃሮን ንምርጋፅ ተራ ርእሰ መምህራን ወሳኒ ከም ዝኾነ ብምሕባር ምስ ኣብ ከባቢኦም ዝርከባ መምሕዳራት ከባብን ህዝብን ተዋሃሂዶም ክሰርሑ ኣዘኻኺሩ ክቡራት ተዓዘብቲ ዝስዕብ ሃገራዊ ዜናታት እዩ ድሕሪ ዝሓፃር መሰጋገሪ ክምለሰኩም እየ ዜናዊ መሰናዶ ኤርቲቪ ናቅፅል ክቡራት ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኣብ ካዛኺስታን ምውሳኽ ዋጋ ነዳዲ ዘንቀሎ ብዝተገልጸ ንሓደ ሰሙን ዝቐጸለ ናዕቢ ልዕሊ 170 ከም ተቐትሉ ጸብጻባት ሓቢሮም ብሰንኪቲ ኣብ ሓያሎ ከተማታት ናይታ ሃገር ዝተኸስተ ናዕቢ ኣሽሓት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን እቶም ጸብጻባት ብተወሳኺ ኣረዲኦም ብመሰረት ሓበሬታ ሚኒስትሪ ውሽጣዊ ጉዳያት ካዛኺስታን በቲ ኣብ መንጎ ናዕበኛታትን ኣባላት ፖሊስን ዝተወልዐ ግጭት ልዕሊ 400 መካይን ክቃጸላን ከለዋ ኣማይ ትካላት ድማ ከም ዝዓነዋን ከም ተዘምተን ተፈሊጡ ምስ ጉዳይ ብዝተኣሳሰር ልዕሊ 5,000 ሰባት ኣብ ትሕቲ ቀይዲ ኣትዮም ምህላዎም እቲ ሚኒስትሪ ሓቢሩሎም እቲ ናዕብን ዕግርግርን ሎሚ 9 ጥሪ ብኸፊል ሃዲኡ ከም ዝወዓለ እውን ተገሊጹ መንግስቲ ካዛኺስታን ነቲ ኩነታት ንምህዳእ ኣህጉራዊ ደገፍ ድሕሪ ምሕታቱ ብሩስያ ዝምራሕ ጸጥታዊ ኪዳን ኣባላት ሰራዊት ከም ዝለኣኸ ይዝከር ካዛኺስታን ኣብቲ ናዕቢ ኣብ ካልኦት ሃገራት ዝሰልጠኑ ሽበራውያን ከም ተሳተፉ ምሕባራ ይዝከር በዚ ድማ እቲ ጉዳይ ኢድ ግዳማውያን ወገናት ከይሃለወ ከም ዘይተርፍ ግምታት ኣሎ ኢራን ምስ ቅትለት ጀነራል ቃስም ሱሌማኒ ብዝተኣሳሰር ጉዳይ ልዕሊ 50 ሰብ መዚ ኣሜሪካ ብጸሊም መዝገብ ከም ዘስፈረት ሓቢራ ዝበዝሑ ካብቶም ኣብ ጸሊም መዝገብ ሰፊሮም ዘለዉ ሰብ መዚ ኣዘዝቲ ሰራዊት ምዃኑ ማዕከናት ዜና ኢራን ኣፍሊጠን ኢራን ዝወሰደቶ ናይ እገዳ ስጉምቲ ኣብ ልዕሊ እቶም ሰብ ስልጣን ቀጥታዊ ሃስያ ከም ዝህልዎ እኳ ዝግለጽ እንተኾነ ንምትፍናን ክልቲአን ሃገራት መሊሱ ከኽርሮ ከም ዝኽእል ግና ይሕበር ፕሬዚደንት ኢራን ኢብራሂም ራኢሲ ኣብ ቅትለት ኣዛዚ ሓለዋ ሰውራ ኢራን ዝነበረ ቃስም ሱሌማኒ ኢድ ዝነበሮም ወገናት ብሕጊ ምዘይሕተቱ ሃገሩ ሕነ ናይ ምፍላይ ስጉምቲ ከም ትወስድ ከጠንቅቕ ጸኒሕሎም ድሕሪ ቅትለት ጀነራል ቃስም ሱሌማኒ ኣብ ኢራቅ ኣብ ልዕሊ ዝርከብ ማዓስከራት ሰራዊት ኣሜሪካ ዝካየድ መጥቃዕታት ሮኬት እናዛይደ ከም ዝመጸ ይፍለጥ ኣብ ዝሓለፈ ሳልስቲ ኣብ ሰሜናዊ ምዕራብ ናይጀርያ መንነቶም ዘይተፈልጠ ዕጡቃት ብዘካየዶ ኣልማሚ መጥቃዕቲ ህይወት ልዕሊ 280 ሰባት ከም ጠፍአ ይግለጽ ኣሎ ብሰንኪቲ ኣብ ክፍለ ሃገር ሳሙፉራ ዝተኻየደ መጥቃዕቲ ቁጽሮም ብልክዕ ዘይተነጸረ ሓያሎ ዳሃዮም ጠፍዩ በምህላው ቁጽሪ ምውታት ክዛይድ ከም ዝኽእል ግምታት ኣሎ እቲ መጥቃዕቲ ሰራዊት ናይጀርያ ኣብቲ ከባቢ አንጻር ዕጡቃት ድሕሪ ዘካየዶ ስርዒት ብምስዓቡ ሕነ ናይ ምፍዳይ ስጉምቲ ክኸውን ከም ዝኽእል እዩ ዝሕበር ዘሎ ብሰንኪቲ ኣብ 10 ዓድታት ዝተፈጸመ መጥቃዕታት ከቢድ ንዋታዊ ዕንወት ከም ዝሰዓበ እውን ሰብ ስልጣን ናይጀርያ ሓቢሮም እዚ ፍጻመ ብሰንኪ ሽበራዊ ተርእዮታት ኣብ ሰሜናዊ ሸነኽ ናይጀርያ ተኸሲቱ ንዘሎ ጸጥታዊ ዘይምርጋ መሊሱ ከም ዘጋድዶ ናይ ቀረባ ተዓዘብቲ ገሊጾም ናይ መወዳእታ ዜና ኣብ 2021 ቁጠባዊ ኣታዊታት መትረብ ስዌት ብኣስታት 13% ከም ዝዓበየ ጸብጻባት ግብፂ ሓቢሮም ብመሰረቶም ጸብጻባት እዚ ሓደ ካብ ቀንዲ ምንጭታት ናይ ወጻኢ ሸርፊ ግብፂ ዝኾነ ማያዊ መስመር ኣብ ዝሓለፈ ዓመት 6.3 ቢልዮን ዶላር ኣታዊ ከም ተረኽቦን እቲ ኣታዊ ኣብ ታሪኽቲ መትረብ ዝለዓለ ምዃኑ ተፈሊጡ በቲ መስመር ኣስታት 1.3 ቢልዮን ቶን ጽዕነት ከም ተጓዓዘ እዚ ድማ ካብ ናይ 2020 ብ8.5 ሚታይት ከም ዝዛይደ ኣብቲ ጸብጻብ ተጠቒሱሎ በቲ ማያዊ መስመር ኣብ ዝሓለፈ ዓመት ኣስታት 20,700 ናይ ጽዕነት መራኽብ ከም ተመላለሳ ተፈሊጡ ኣብ 1869 ዝተወቕዓተ መትረብ ስወፅ 12 ሚታይት ናይቲ ብማያዊ ኣካላት ዓለምና ዝካየድ ንግዳዊ ንጥፈታት ይሽፍን ዜናው መሰናዶ ንምዛማር ስታዚዮና ክደግመልኩም ፕሬዚደንት ኢሳያስ በመናት ሓድሽ ዓመት ኣብ ዞባዊ ምዕባለታትን ዘቤታዊ ኩነታትን ዘተኮረ ቃለ መሕትት ሂቡ
لومي بستقبر مرمرة 32 زيقاتات بكورونا فيروس من كافون كرقاقة كل 20 دما تفانيهم حمامة زوبا دبوبا بمعبال عامتات وصيتا وشرح كم زعامة كم أبزيناتات وصاي أب كازاخستان حد سومن بزغطل نعبي لعلي 107 سوات كم تقتلوا تجريسون إيران لعلي 5 سمزو أمريكا تصلي مزقب كم زسفرت حبيران أب نيجيريا بستخايل متكعتي هو تلعلي كلتين السلام سوات كم زتفا تجريسون زي خبركم تعزبتي نزم شسترالو جنام سنارو أبزي فتسم بزعبا زوبا عن سوازير اسمه سعيبو زغربي بوغنيقن سلام